سلام زي خبركم تخطاتلتي بين تي في نلوم ربع عصر تشمون تتقمتي زيت دالو على توزينات تزلكم مسيلخو كم وترك صف تصامي رباطنا نخد كتاتلنا ندعدمكو بقدامنت أرأس زينا أب هوسبيتال كازا بستفتصم متقعتي أمايت سبات تقتيلهم حماس كاب ليبانوس نمتاو أب زفتونو سلسته عطوقات ناي جوجله أبالاته تقتيلهم بريزيدنت أمريكا جو بايدن مس نتانياهو زعبا هلو كونتات كزرارب تل أبيب آتيو نتانياهو نبايدن ترايو زي فلت متحبار هدقفن مورالاوي نتصرنتن أمسجينو CIA سليتي هنا من المال تكملوا مربب كام زد تجوين كالن زد هسس مدبات حزلكم همت إلخو سناي ناي مكتتال جزيه إن داتا منكم أبزا channel دما ناي وترو تختاتلتي نختكونو سبسكرايب بمقبار ناي دول ملكت كتوقو بخبري يقدمكم أب هوسبيتال كازا بستفتصم متقعتي أمايت سبات تقتيلهم أب كتما قازا بزت تجنانق هوسبيتال بستفتصم فنجرة أماي سبات كم زموتو سب مزت عنا قليتهم حادو دكتور نتي أب هوسبيتال الأهلي عرب زت تفتصم جاملاوي چفچفاز بلو تكبار كخونن انكلو كالي دما بزعباتي أعناوي فتتصم زرعيو تزاريبهم سب سلطان فلسطين متفنجرة بمتقعت أير إسرائيل زي سعب مخانو يقلصهم سراويت إسرائيل جن فلسطيناوي إسلاماوي جهاد زوان چف وروكيت بمفشالو زي سعب مخانو يقلصهم تعطو جل هنا زخصي آي تقبلون زلهم نفرتو مدافع إسرائيل عطو جل فلسطين حماس قبل إسرائيل بشوعات تتكمتي متقعتي مفتصامو سيبو قبل غزة صعود دبدابات يكاد كم دلو زفلتيهم بتابل غزة استفتصم متقعتي لسلسته حسابات كم زت تقاتلو تقليتو يركب متقعتي هوسبيتال نتا أبو زلو سباو قلولاون مفتاح زقبر سعرتات أب حدقه زئتو خوينو يوردانوس لهم ربع مانغو بريزيدنت أمريكا جو بايدن نقوس عبد الله مرحة فلسطين من جمسن خكاير تحاسيو زنبرو على تسريزاتو تركب جو بايدن هاجرو مس إسرائيل زلوا متحجازن حاسيناو سمرة النمر أي ناب تل أبيب آتيهم الله تجليتو لهم تمعلو سولس مشت كاب هوسبيتال الأهلي عرب زوتو سئلتات سقاي زرقيو كوينوم نقوداتا بسلمات بباريلات قوايوم كوتسو زرقيوم أبدأ قابتي بفرس راس زيت تزرقها قودنا ريساتات زيت تسبب رحمة كاينن تدفيوم زرعي سلتاتيوم أب هوسبيتال متبحته نقبر نيرنا حيال فنجرات فتيروه نحس دما أب كفليه متبحته وديغم ازي هلكتو يبله دكتور قاسان أبو سيتا زيت تبع الحكيم بلاستيك متبحتي ميديسن ستكال قبرسناي سانس فروتين سورس كال حكيم نويسي أبزهابو حبريتا 8 ميتاويت نايت هوسبيتال كاب أقلولت وطاق كم زخونن حدا شح سبات كم زموتو هو كم زغسلو جميت اللوم هوسبيتال أهلي العرب بمولو بأنجليكان بيت كريستيان زمول كوينو اتم أكل كاب زخونة بوليتيكا وطاقعي نتسا مخانو تقلت دين كوليج قدوس غيرغوس يروساليمن حدا كابتو مابتا قدست ختما زركبو لعلوت أكلات بيت كريستيان كونن كلو كانوري ريتشارد سويل بزعبات فتصامه زتامامن حبريتا نمركاب اصقام كوان تخونه ات هوسبيتال كم زتهرمه كرغاغصو كم زخالو بزح سب مماتون تزاريوم امو داتا زحلف سمونا ستات شدش شحته مزابلتا بقصرت هوسبيتال تعاقبهم كم زنبرون حبيروم ات هوسبيتال واداب بنا اسرائيل متقاتا اير مستهرمه 4 سبات كم زقسلو غليصوم نزس ابو حموش شح سبات كابت قصر كوصن كلو استات حدا شح ابو تريفوم مبزحتهم سنكلان ويدقاف زليوم أرقاويانون كل يوم كاشي سوي لابتين ايتمال فنجر أصلات شدش يميت حموماتن زحكمهم سرحتنياتاتنا وشتيت هوسبيتال كام زنبرون مبزحتهم كاباتهم زموتوغن آب دقة خام زنبرو قليزهم إذا عينت متقعتي بأقات أميخون كوانيل كاخت مخنيلو زك على يكونن كبله وسيخهم قليزهم أبتوان أبتكاب زنبر أما خاري سيفيل مهندسنان بروفيسور يونيفرسيتي بريطاناوي فلسطيناوي زاهير كوهايل تزرعيو كتحسبو زخبن مخانو قليزو لهم كلتا روكيتات كاب F-16 وي F-35 نفاريتو قمتين زوم سوات بزي محرات كغتلو رئيلوم وسيخو دما بيت فنجراز تبقى سبارع حوي بزو حسابات كام زتقتلون كدامو تريديتو هابتي نتيز دحانو نمدحان زليوم مسارحيتات كام زودلو من قليتوم
ሚኒስትር ጥዕና ጋዛ 500 ሰባት ክሞቱን ከሎ ካልኦት ኣማይት ድማ ኣብቲ ትሕቲ ፍርስራስ ተደቢኖም ክህሉ ከም ዝኽእሉ ስጋቱ ገሊጹ ሓማስ ነቲ ዘስካሕኪ ሕጃምላዊ ቅትለት ዝበሎ መጥቃዕቲ ንእስራኤል ወቂሱ ይርከብ ኣብ ዝተጎበጠ ምዕራባዊ ገማገም ዝመደበር ወሃብ ቃል ፕሬዝደንት በዓል መዚ ፍልስጤም መሐሙድ ዓባስ ንእስራኤል ብጽዩፍ ገበን ከሲሱሎም እቲ ቁጥዕን ኣብ ጎደናታት ምዕራባዊ ገማገም እውን ፈሲሱ ይርከብ በኣማይት ዝወፀሩ ሰልፈኛታት ምስ ሓይልታት ጸጥታ በዓል መዚ ፍልስጤም ክጋጭውን ከሉ ንሳቶም ድማ ዘንብዕ ጋዝ ብምትኳስ ምላሽ ሂቦም ቀዳማይ ምላሽ ሓይልታት ምክልኻል እስራኤል ንሆስፒታላት ኢላማ ከም ዘይገበረ ምጉላሕ ኮይኑ ብዛዕባ ዘይተረጋገፀ ክስታት ጥንቃቐ ክግበር ግን ኣተሓሳሲቡ ድሕሪ ዋና ወሃብ ቃል ሪኤል ኣድሚራል ዳንኤል ሃጋሪ ኣብ ዝሃቦ ናይ መግለጺ ድሕሪ ተወሳኺ ምጽራይን መርመራን ሰራዊት ምክልኻል እስራኤል ነቲ ኣብ ጋዛ ዝርከብ ሆስፒታል ከም ዘይሃረመ ንጹር ኢሉ እቲ ሆስፒታል በሰንከቲ ብሽብራዊ ውድብ እስላማዊ ጅሃድ ዝተወንጨፈ ፍሹል ሮኬት እዩ ተሃሪሙ ክብል ገሊጹ ካብ ምጅማር እቲ ኩናት ናብ እስራኤል ካብ ዝተተኮሰ ኣሽሓት ሮኬታት እቲ 450 ናብ ውሽጢ ጋዛ ወዲቑ ንሰላማውያን ሰባት ኣብ ሓደጋ ከም ዘእተወ ሓቢሩ ፍልስጤማዊ እስላማዊ ጅሃድ ኣብቲ እዋን ኣብ ከባቢ ከተማ ጋዛ ዝኾነ ምንቅስቓስ ከም ዘካየደ ብምግላጽ ነቲ ክስታት ነጽጉ ይርከብ ዓለም ለኸ ኮሚቴ ቀይሕ መስቀል በቲ ዝወፀ ጸብጻባት ከም ዝሰንበደ ኣፍሊጡሎም ሆስፒታላት ህይወት ደቂ ሰባት ንምዕቃብ ምዕቆብ ክኾና እምበር ናይ ሞትን ዕንወትን ትርኢት ክኾና የብለንን ዝኾነ ሕሙም ኣብ ሆስፒታል ዓራት ክቕተል የብሉን ሓደ ሓኪም ካልኦት ንምድሓን እናፈተነ ህይወቱ ክስእን የብሉን ይብል እቲ መግለጺ ኮሚቴ ቀይሕ መስቀል ሓማስ ካብ ሊባኖስ ንምእታው ኣብ ዝፈተኑ ሰለስተ ዕጡቃት ናይቲ ጉጅለ ኣባላት ተቐቲሎም ጉጅለ ግብረ ሽብራዊ ሓማስ ብ14 ጥቅምቲ ካብታ ናብ ደቡባዊት ከተማ ማርግሊዮት እትቐርብ ሊባኖስ ናብ ሰሜን እስራኤል ንምእታው ኣብ ዝፈተኑሉ እዋን ብሰባልቡ ነፋሪት እስራኤል ዝሞቱ ሰለስተ ኣባላቱ ስሞም ጠቒሱም ሓማስ ኣብ ዘውፅኦ መግለጺ ሱሃይብ ቃየብ ኣሕመድ ዑስማንን ያሕያ ዓብዱል ራዘክን ኣብ ከባቢ ማርግሊዮት ብዝተኸየደ ጅግንነታዊ ስርሒት ከም ዝሞቱ ኢሉ ገሊጹ ኣብቲ እዋን እቲ ሓይልታት ምክልኻል እስራኤል ቅድሚ ምውቅዖምን ምቕታሎምን ንሓጹር ዶብ ክሰግሩ ይፍትኑ ዝነበሩ ምስ ሓደ ጉጅለ ፍልስጤማዊ እምበር ምስ ጉጅለ ግብረ ሽብራዊ ጉጅለ ሊባኖስ ሂዝቡላህ ዘይኮኑ ዝመስሉ ጉጅለ አሸበርቲ ኣለሉ ከም ዝነበረ ገሊጹ በተወሳኹን ከሳብ ረቡዕ ንግሆ በደቡብ ራፋሕ ዝኾነ ሰብኣዊ ሓገዝ ይኹን ሰባት ዝሓልፍ ከም ዘየለ ሓደ ስሙ ክግለጽ ዘይደለየ በዓል ስልጣን ግብጽ ገሊጹ ሚኒስትር ጉዳያት ወጻኢ ግብጽ ሳምሕ ሹክሪ ተባለ ሶሉስ ምሽት ምስ ሲኤንኤን ኣብ ዝገብሮ ቃለ መሕተት በሰንከቲ ብዙሓት መጥቃዕቲ ነፈርቲ እስራኤል ኣብቲ ወገን ግብጽን ጋዛን ናይቲ መሳገሪ ዘራኽብ እተው ጽርግያታት ዝወርድ ጉድኣት ራፋሕ ክፉት ከም ዘይኮነ ገሊጹሎም ኣብ ዝሓለፈ መዓልታት መሰጋገሪ ራፋሕ 4 ግዜ ቦምባታት ከም ዝተደብደበ ይገልጽ ሹክሪ ካብቶም ሓደ እዋን ገለ ካብቲ ዕንወት ክንጽግን ኣብ እንፍትነሉ ዝነበርና እዋን 4 ግብጻውያን ሰራሕተኛታት ቆሲሎም ክብል ገሊጹ ቤንያሚን ኔታንያሁ ባይደን ተራዩ ዘይፈልጥ ምትሕባር ደገፍን ሞራላዊ ንጹርነትን ኣመስኪኑ ፕሬዝዳንት አሜሪካ ጆ ባይደን ኣብ ኤርፖርት ቤንጉሪዮን ድሕሪ ምብጽሕ ብቀዳማይ ሚኒስትር ቤንያሚን ኔታንያሁ ፕሬዝዳንት ኢሳቅ ሄርዞግን ኣምባሳደር እስራኤል ኣብ ኣሜሪካ ማይከል ሄዞጎርድን ቻርልስ ዲ ኣፈርስን ኣሜሪካ ስታፌን ሄልተን ተቐቢሎሞም ቀዳማይ ሚኒስትር ቤንያሚን ኔታንያሁ ንፕሬዝዳንት አሜሪካ ጆ ባይደን ሓበራዊ ኣብ ዝገብርሉ እዋን ሎሚ ናብዚ ብምጻኩም ኣብ ዝፈታነ እዋን እስራኤል ዝሃብኩሙ ዘይማት ደገፍን ከመስግነኩም እደሊ ክብል ገሊጹ ካብ ምጅማር ዝኹናት ጀሚሩ ኣብ ዝነበርና ስፍሓትን ዕምቆትን ምትሕባር ማዓልታዊ ደገፍኩም ርኢና ኢና እዝነቲ ንምትሕባር ብሓቂ ተራዩ ዘይፍልጥ ክብል ይገልጽ ኔታንያሁ ንባይደን ንእስራኤል ንርእስና ንምክልኻል ዘለና መሳርሒታት ብምቕራቡ ከምኡውን ንጸላእትና ንውሳነና ከይፍትኑ ዝለኣኩሞ ንጹር መልእኽቲ ብምባል ይነዶም በተወሳኺ ነተን ባይደን ናብቲ ዞባ ዝለኣኾም ክልተ መራኽብ ጽዕነት ነፈርቲ ኣሜሪካ ዝኾነት ሃገር ኣብ ልዕሊ እስራኤል ምትንኳል ከይፈጥራ ኣብ እጃም ከም ዘለውን ብምስጋን ከምውን ካብታ እስራኤል ዝተሃረመትላ ህሞት ጀሚራ ኣሜሪካ ኣብ ልዕሊ እስራኤል ዘለዎ ጽኑዕ መርገጺ ንኢዱም ኣብ ተላቪቭ ዝርከብ ፕሬዝዳንት ኣሜሪካ ጆ ባይደን ኣብ ጋዛ ኣብ ዝርከብ ሆስፒታል አልአህሊ ዝተፈጸመ ፍንጀራ ብጉጅለታት ግብረ ሽብራ ጋዛን እምበር በእስራኤል ዝተፈጠረ ኣየመስለንን ክብል ገሊጹ ሎሚ ኣብ ዝኽህሉ ዝደሉ ኩሉ ብቐሊል ምኽንያት ህዝቢ እስራኤልን ህዝቢ ዓለምን ኣሜሪካ ኣበይ ደው ኢላ ከም ዘላ ክፍለጥ ይደሊሉ ኣነ ብውልቀይ መጽሔ ነዚ ብንጹር ክገልጾ ደስ እንዳበለኒ ኢሉ
CIA ሰለይቲ ንምልማል ዝጥቀመሉ መርበብ ተጨዊዩ ሓደ ተመራማሪ ድሕነት ሳይበር ኣብ ወግዓዊ ኣካውንት ትዊተር CIA ንዝፈጠረ ጸገም ተበሊጹ ትካል ሰለይቲ ንምልማል ዝጥቀመሉ መርበብ ቻናል ጨዊዩ እታ ኣብ ኤክስ ቅድሚ ሕጂ ብትዊተር ዝፍለጥ ዝነበረ ዝርከብ ኣካውንት ትካል ስለይ ኣሜሪካ CIA ሓበሬታ ንዝካፍሉ ሰባት ዝኸውን ናብ ቴሌግራም ቻናል ዝወስድ መላግቦ ዘቕርብ እዩ ኬቨን ማክሺሃን ግን ምስ CIA ዝግበሩ ርክባት ናብ ናይ ገዛእ ርእሱ ቴሌግራም ቻናል ከቕንዕ ገይርዎም CIA ብሓቂ ኣብዚ ሕማቕ መዓልቲ ውዕሉ ይብል እቲ ሰርሳሪ ሳይበር CIA መብዛሕትኡ ግዜ ብኢንተርኔት ካብ ሰፊሕ መርበብ ሰለይትን ሓበሬታ ዝህቡን ሚስጥራዊ ሰለያዊ ሓበሬታዊ ካብ ዓለም ብምእካብ ዝፍለጥ ትካል መንግስቲ ኣሜሪካ እዩ ኣብ ኤክስ ኣስታት 3.5 ሚሊዮን ተኸታተልቲ ዘለዎ ወግዓዊ ኣካውንቱ ነቲ ትካል ንምልላይን ሃገራዊ ድሕነት ኣሜሪካ ንምሕላው ምስ ሰባት ብቐረባ ንምስራሕ ዝጥቀመሉ መንገዲ እዩ ኣብ ኣሜሪካ ብግዛት ሜን ዝነብር ወዲ 37 ዓመት ሚስተር ማክሺሃን ነቲ ዝተፈጠረ ጌጋ ብሰሉስ ከም ዝበጽሖ ገሊጹ ሽዑ ሃንደበት ዝተሰማዓኒ ስንባደ እዩ ነይሩ ክብል ገሊጹ እቲ ዘካፍልዎ ዝነበሩ ወግዓዊ ናይ ቴሌግራም ሊንክ ክጭወ ከም ዝኽእል ርኤ እቲ ዝዓበየ ስጋተይ ድማ ከም ሩስያ ቻይና ወይ ሰሜን ኮርያ ዝኣመሰለ ሃገራት ሓበሬታ ምዕራባውያን ብቐሊሉ ክጠልፍዎ ይኽእሉ እዮም ዝብል ነይሩ ይብል ድሕሪ 27 መስከረም CIA ኣብ ናይ ኤክስ ገጽ መለለይ ብዛዕባ ትካል ብሕቡእ መርበብን ብኻልእ ሚስጥራዊ መንገድን ርክብ ምግባር ዝምልከት ሓበሬታ ዝሓዘ መላግቡ ናብ ቴሌግራም ቻናሉ ወሲኹ ነይሩ እቲ ቻናል ብቋንቋ ሩስያ ዓለም ለኻዊ ተልእኾና ውልቀ ሰባት ካብ ዝኾነ ቦታ ብውሑስ መንገዲ ናብ CIA ሓበሬታ ክሰዱ ክኽእሉ ምግባር እዩ ክብል እንከሎ በቲ ትካል ክምልመሉ ዝኽእሉ ሰባት ካብ ዝኾነ CIA ንውክል ኢና ዝብሉ መርበባት ክርሕቑ ኣጠንቂቑ እዩ ኤክስ ንገለ መላግቦታት ብኸመይ ከም ዝርየ ግን ጉድለት ነይርዎ እዩ እቲ ሙሉእ ኣድራሻ መርበብ ሓበሬታ ገና ናብ ጥቕሚ ምስ ዘይወዓለ ስም ተጠቃሚ ቴሌግራም እዩ ተኣሳሲሩ ነይሩ ሚስተር ማክሺሃን ነቲ ክፍተት ምሳኣ ዝተባሃለ ነቲ ናይ ተጠቃሚ ስም ብምዝጋብ ዝኾነ ሰብ ኣብቲ ሊንክ ዝጠወቐ ናብ ናይ ገዛእ ርእሱ ቻናል ከቕንዕ ገይርዎ እዩ ረግጽ ተጠቀምቲ ዝኾነ ሚስጥራዊ ወይ ተኣፋፋ ሓበሬታ ከየካፍሉ ኣጠንቂቑ እዩ ንጸጥታዊ ድሕነት ኢለየ ከምኡ ገይረኻ ክብል ይገልጽ እቲ ጸገም ቅድሚ ሕጂ ኣብ ኤክስ ዝረኣኽዎ ጸገም እዩ CIA ግን ነዚ ከይዝተባሃሉሉ ምርኣይ ገሪምን ኢሉ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናድኡና ኣብዚ ወዲእና ኣለና ምሳና ስለ ዝጽናሕኩም ብልቢ ነመስግን በብዘለኹሞ ሰላም